ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ዓርቢ 10 ግንቦት ብሻውዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 40.6 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። እዛ መድረኽ ርሕቀት ዘለዋን ኣብ ዓቐብ ትዛዘም ብምንባራን ድማ ኣብ ናይ ግዜ ውድድር ጋግ ክፍጠር ከም እትኽእል እዩ ኣቐዲሙ ብተንተንቲ ናይቲ ዓውዲ ግምታት ሰፊሩ። ነዛ መድረኽ ሆላንዳዊ ኣባል ጋንታ DSM ጁልየስ ቫንደንበርግ እዩ ክምውሳ ተበጊሱ። ኣቐዲሙ ኣብ ዝተዋህበ ግምት ነዛ መድረኽ ስሎቬንያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ታደይ ፖጋቻ ነዛ መድረኽ ክዕወተላ ግምት ዝረኸበ ተቐዳዳማይ ነይሩ። ንፖጋቻ ስዒቦም ድማ ከም ኢጣልያዊ ፊሊፖ ጋና፣ እንግሊዛዊ ጌራን ቶማስ፣ ኣሜሪካዊ ማግናስ ሼፊልድ፣ ኮሎምቢያዊ ዳንኤል ማርቲነዝ፣ ዴንማርካዊ ሚኬል በርግ፣ ኖርዌጃዊ ቶቢያስ ፎስ፣ ሆላንዳዊ ቲመን ኣረንስማን፣ ኢጣልያዊ ኣንቶኒዮ ቲበርን ኣውስትራልያዊ ሉክ ፕላፕን ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ ነይሮም። ነዛ መድረኽ ክዕወተላ ተገሚቱ ዝርከብ ፖጋቻ ንመወዳእታ ግዜ ዝሓለፈ ዓመት ኣብ ቻምፒዮን ዓለም እዩ ናይ ውልቂ ናይ ግዜ ውድድር ኣካይዱ ነይሩ። ፖጋቻ ኣብታ መድረኽ ድማ መበል 21 ተርታ ሒዙ እዩ ጸወትኡ ዛዚሙ ነይሩ። ኣብዛ ውድድር ቻምፒዮን ናይ ግዜ ውድድር ናይ ሃገሮም ዝኾኑ ከም ቻምፒዮን ኤርትራ ኣማኑኤል ገብረእግዚኣብሄር፣ ቻምፒዮን ስሎቬንያ ታደይ ፖጋቻ፣ ቻምፒዮን ኣውስትራልያ ሉክ ፕላፕ፣ ቻምፒዮን ኮሎምቢያ ዳንኤል ማርቲነዝ፣ ቻምፒዮን ሃንጋሪ ኣቲላ ቫልተር፣ ቻምፒዮን ኣየርላንድ ሪያን ሙለር፣ ቻምፒዮን ካዛኪስታን ኣሌክሰይ ሉሴንኮን ቻምፒዮን ኦስትርያ ፓትሪክ ጋምበርን ብናይ ማልያ ሃገሮም ዝወቀበ ማልያ ክለባቶም ገይሮም ኣብዛ መድረኽ ዝወዳደሩ ተቐዳደምቲ እዮም። እቶም ቀዳሞት ክልተ ነዛ መድረኽ ክዕወቱላ ዝተሓጽዩ ታደይ ፖጋቻን ፊሊፖ ጋናን ኣብ 10 ኣጋጣሚታት ናይ ክሮኖሜተር ውድድራት ክራኸቡ እንከለዉ፣ ኣብቶም ሸውዓተ ፊሊፖ ጋና እዩ ልዕሊ ፖጋቻ ላዕለዋይ ኢድ ሒዙ ውድድሩ ዛዚሙ። ካብ ግዜ ናብ ግዜ ኣብ ናይ ክሮኖሜተር ዘለዎ ዓቕሚ ዘዕቢ ዘሎ ኢጣልያዊ ኣባል ጋንታ ኢኒዮስ ፊሊፖ ጋና ብድምር ኣብ ዘካየዶም 28 ናይ ክሮኖሜተር ውድድራት ነቶም 24 ብዓወቱ ዛዚምዎም እዩ። ኣብ ግራንድ ቱራት ናይ ውልቂ ናይ ግዜ ውድድራት እቲ ዝበዝሐ ዓወታት ዘለዎ ስሎቬንያዊ ፕሪሞዝ ሮግሊች እዩ። እዚ ተቐዳዳማይ ብድምር ኣብ ሰለስቲኡ ናይ ግራንድ ቱር ውድድራት ኣብ ሸሞንተ ናይ ውልቂ ናይ ግዜ ውድድራት ብምዕዋት ልዕሊ መዛኑ ጸብለል ይብል። ፊሊፖ ጋና ሽዱሽተ፣ ክሪስ ፍሩም ኣርባዕተ፣ ሬምኮ ኤቨነፐል ሰለስተ፣ ታደይ ፖጋቻን ዎንት ቫን ኣርትን ድማ ኣብ ክልተ ውድድራት ግራንድ ቱር ንናይ ክሮኖሜተር ውድድራት ስዒሮም። ኣብ መወዳእታ ኣብ ዝተዓቀነ ግዜ ስሎቬንያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ታደይ ፖጋቻ ንዝተመደበ 40.6 ኪሎ ሜተር ኣብ ሰዓት 47.088 ኪሎ ሜተር እናረገጸ ንውድድሩ ብ51 ደቂቕን 44 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቅድሚኡ ቅድሚ 9 ደቓይቕ ንዝተበገሱ ተቐዳደምቲ ገዲፎም ዝሓለፈ ኢጣልያዊ ፊሊፖ ጋና ብ17 ካልኢታት ድሒሩ ካልኣይ፣ ኣሜሪካዊ ማግናስ ሼፊልድ ድማ ብ49 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ቻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን ካብ ዕዉት መድረኽ ፖጋቻ ብ6 ደቂቕን 13 ካልኢትን ድሒሩ መበል 87 ዝቐልጠፈ ተቐዳዳማይ ኤርትራ ናይ ዝሓለፈ ዓመት ኣማኑኤል ገብረእግዚኣብሄር ድማ ብ7 ደቂቕን 55 ካልኢትን ድሒሩ መበል 140 ተርታ ሒዙ ውድድሩ ዛዚሙ። በዚ መሰረት ኣብ ናይ ግዜ ውድድር ስሎቬንያዊ ታደይ ፖጋቻ ብ24 ሰዓትን 12 ደቂቕን 36 ካልኢትን መሪሕነቱ ኣስፊሑ። ኣብ ሳልሳይ ተርታ ዝቐነየ ኮሎምቢያዊ ኣባል ጋንታ ቦራ ዳንኤል ማርቲነዝ ብ2 ደቂቕን 36 ካልኢትን ድሒሩ ናብ ካልኣይ ተርታ ደይቡ። ኣብ ካልኣይ ተርታ ዝቐነየ እንግሊዛዊ ጌራን ቶማስ ድማ ብ2 ደቂቕን 46 ካልኢትን ድሒሩ ናብ ሳልሳይ ተርታ ወሪዱ። ሄኖክ ሙሉብርሃን ብ30 ደቂቕን 3 ካልኢትን ድሒሩ መበል 63፣ ኣማኑኤል ገብረእግዚኣብሄር ድማ ብ46 ደቂቕን 8 ካልኢትን ድሒሩ መበል 84 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ134 ነጥቢ ማልያ ቺክላሚኖ ዓቂቡ ኣሎ። ኣውስትራልያዊ ካዴን ግሮቭስ ብ97 ነጥቢ ይስዕቦ። ኣውስትራልያዊ ካዴን ግሮቭስ ብ97 ነጥቢ ካልኣይ፣ ቤልጁማዊ ቲም መሪለር ብ89 ነጥቢ ሳልሳይ፣ ኣማኑኤል ገብረእግዚኣብሄር ብ13 ነጥቢ መበል 30 ተርታ ተሰሪዑ ኣሎ። ታደይ ፖጋቻ ብ54 ነጥቢ ማልያ ኣዙራ ናይ ዓቐብ ዓቂቡ። ፈረንሳዊ ሊልያን ካልሜጃን ብ32 ነጥቢ ካልኣይ፣ ዳንኤል ማርቲነዝ ብ28 ነጥቢ ሳልሳይ፣ ኣማኑኤል ድማ ብ11 ነጥቢ ሻድሻይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ኣውስትራልያዊ ኣባል ጋንታ ጃይኮ ኣልኡላ ሉክ ፕላፕ መሪሕነት ተረኪቡ። ኣብ ቅድሚት ዝቐነየ ቤልጁማዊ ቺያን ኡዴ ብሮክስ ብ8 ካልኢታት ድሒሩ ይስዕቦ። ኢጣልያዊ ኣባል ጋንታ ባሕሬን ኣንቶኒዮ ቲበሪ ብ29 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉ ብርሃን ብ26 ደቂቕን 21 ካልኢትን ድሒሩ መበል 19 ተርታ ተሰሪዑ። ጂሮ ዲ ኢታልያ ቀዳም 11 ግንቦት ብሻምናይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 152 ኪሎ ሜተር ዝርሕቀታ ኣብ ተራር ዓቐብ እትዛዘም መድረኽ ውድድሮም ከካይዱ እዮም። ዙር ሃንጋሪ ዓርቢ 10 ግንቦት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 182.7 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ ኣብ ዓቐብ ዝተዛዘመት መድረኽ ቤልጅማዊ ኣባል ጋንታ ሊደል ትሬክ ቲቦው ኒስ ንውድድሩ ብ4 ሰዓትን 31 ደቂቕን 52 ካልኢትን ብምዝዛም ዕዉት ሳልሳይ መድረኽ ዙር ሃንጋሪ ኮይኑ። ኢጣልያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ዲያጎ ኦሉሲን ኣባል ጋንታ ቦራ ጀርመናዊ ኢማኑኤል ቡችማንን ድማ ኣብ ተመሳሳሊ ሰዓት ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣባል ሊደል ትሬክ ኤርትራዊ ናትናኤል ተስፋጽዮን ካብ ዕዉት መድረኽ ብ3 ደቂቕን 35 ካልኢትን ድሒሩ መበል 59 ተርታ ሒዙ ኣትዩ። ብውሉል ግዜ ንዙር ሃንጋሪ ቲቦው ኒስ ቀዳማይ ኮይኑ ክቕልሶ ጀሚሩ። ዲያጎ ኦሉሲ ብ4 ካልኢት ድሒሩ ይስዕቦ። ኢማኑኤል ቡችማን ብ6 ካልኢታት ድሒሩ ሳልሳይ፣ ናትናኤል ተስፋጽዮን ብ4 ደቂቕን 15 ካልኢትን ድሒሩ 41 ደረጃ ኣመሓይሹ መበል 60 ተርታ ተሰሪዑ። ብነጥቢ ቸክ ሪፓብሊካዊ ማርቲን ቮልቲር ብ24 ነጥቢ ቀዳማይ፣ ስጳኛዊ ማኑዌል ፔናልቨር ብተመሳሳሊ ነጥቢ ብመዓልቲ ተበሊጹ ካልኣይ፣ ማርክ ካቨንዲሽ ብ20 ነጥቢ ሳልሳይ ተርታ ተሰሪዑ። ቤልጅማዊ ኣባል ጋንታ ፍላንደርስ ሲቢ ዴቨርዲት ብ18 ነጥቢ ኣንበሳ ዓቐብ ዙር ሃንጋሪ ኮይኑ ይመርሕ። ቲቦው ኒስ ብ15 ነጥቢ ይኽተሎ። ኢጣልያዊ ክርስቲያን ባጋንቲን ብ12 ነጥቢ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣረቢያን ኤሚሬትስ ቀዳመይቲ ኮይና ትመርሕ ኣላ። ዙር ሃንጋሪ ቀዳም 11 ግንቦት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 165.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣብ ታሪኹ ንመበል 24 ግዜኡ ኣብ ጃፓን ኣብ ምክያድ ዝርከብ ዙር ኩማኖ ዓርቢ 10 ግንቦት ኣብ ሰዓታት ንግሆ ብቐዳማይ መድረኹ መጋረጅኡ ከፊቱ። ኣብዛ መድረኽ ድማ ተቐዳደምቲ 126.7 ኪሎ ሜተር ዝርሕቀታ ኣብ ጎልጎል ዝተዛዘመት መድረኽ እዮም ኣካይዶም። ነዛ መድረኽ ኣውስትራልያዊ ጆን ካርተር ቀዳማይ ኮይኑ ክዕወተላ እንከሎ፣ ጃፓናውያን ኣጹሺ ኦካን ማሳኪ ያማሞቶን ድማ ካልኣይን ሳልሳይን ኮይኖም ኣትዮም። ኣብዚ ውድድር ተጸሚሩ ዝርከብ ኤርትራዊ ኣባል ማሌዥያዊት ጋንታ ትሬንጋኑ ፖሊጎን ቲም መርሃዊ ቅዱስ ካብ ዕዉት መድረኽ ግዜ ከይከሰረ ራብዓይ ተርታ ሒዙ ውድድሩ ዛዚሙ። ብውልል ግዜ ጆን ካርተር ብ2 ሰዓትን 54 ደቂቕን 55 ካልኢትን መሪሕነት ናይዚ ውድድር ተረኪቡ። መርሃዊ ቅዱስ ብ10 ካልኢት ድሒሩ ታሽዓይ ተርታ ተሰሪዑ ኣሎ። ብነጥቢ ጆን ካርተር ብ25 ነጥቢ ቀዳማይ ኮይኑ ይመርሕ ኣሎ። መርሃዊ ቅዱስ ድማ ብ14 ነጥቢ ራብዓይ ተርታ ተሰሪዑ። ኣብ ናይ ዓቐብ ጃፓናዊ ማሪኖ ኮባያሺ ብ13 ነጥቢ ቀዳማይ፣ መርሃዊ ቅዱስ ብ4 ነጥቢ ራብዓይ ተርታ ሒዙ ኣሎ። ናይ ሰለስተ መድረኻት ዕምሪ ዘለዎ ዙር ኩማኖ ቀዳም 11 ግንቦት ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 107.7 ኪሎ ሜተር ዝርሕቀታ ውድድር ከካይዱ እዮም። ብዝሒ ኤርትራውያን ተሳተፍቲ ዙር ኣልጀርያ ናብ ሸውዓተ በሪኹ። ኣባል ማሌዥያዊት ኮንቲነንታል ጋንታ ትሬንካኖ ፖሊጎን ቲም መትከል ኢዮብ ኣብቲ 11 ግንቦት ጀሚሩ ኣብ ኣልጀርያ ዝካየዱ ክላሲክ ውድድራትን ዙር ኣልጀርያን ማልያ ጋንቱ ትሬንካኖ ፖሊጎን ቲም ለቢሱ ንምስታፍ ኣልጀርያ ኣትዩ ይርከብ። በዚ መሰረት ብዝሒ ኤርትራውያን ተቐዳደምቲ ኣብዚ ውድድር ናብ ሸውዓተ ክብ ክብል ክኢሉ ኣሎ። በዚ መሰረት ኣብ ሃገራዊት ጋንታ ኤርትራ ሜሮን ተሾመ፣ ሚልክያስ ማእከለ፣ ኣኽሊሉ ገብረሂወት፣ ኤቨን የማነን ያፌት ሙልጌታን፣ ካብ ትሬንጋኑ ፖሊገን ቲም መትከል ኢዮብ፣ ካብ UCI ኣፍሪቃ ቲም ድማ ቻምፒዮን ኤርትራ ዓወት ኣማን ኣብዚ ውድድር ክሳተፉ እዮም። ዙር ኣልጀርያ ካብ 12 ክሳብ 21 ግንቦት ዝካየድ ኮይኑ፣ ምስኡ ተኣሲሮም ዝኸዱ ድማ ሰለስተ ክላሲክ ውድድራት ከም ዘለዉ ክፍለጥ ተኻኢሉ ኣሎ። እቲ ቀዳማይ ክላሲክ ውድድር ግራን ፕሪክስ ዴ ላ ቪለ ዲ ኦራን ዝፍለጥ ኮይኑ፣ ቀዳም 11 ግንቦት ቅድሚ ዙር ኣልጀርያ ምጅማሩ ክካየድ እዩ። እዚ ውድድር ንራብዓይ ዓመቱ ዝካየድ ዘሎ ኮይኑ፣ ኣብዚ ዓመት 117 ኪሎ ሜተር ንውሓት ዝሽፍን ውድድር ከካይድ እዩ። ኣብ 2015 ኣማኑኤል ገብረእግዚኣብሄር ንሩዋንዳዊ ዳን ቪርሃዲን ንኣልጀርያዊ ፋይካል ሓምዛን ተኸቲሉ ሳልሳይ ደረጃ ሒዙ ውድድሩ ከም ዝዛዘመ ኣይርሳዕን። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ፣ ሰላም።